መስትያት ቤትና። ህዝቢ ሶርያ ባንዴራ ውልቀ መላኺ ብምርጋጽ ባንዴራ ሓርነት ከንበልብል ይረአ ኣሎ። ቤተሰብ ባሻር ኣልኣሳድ ንሶርያ ብናይ ባዕሎም መለለይ ባንዴራ ንዝሓለፉ ኣዝዮም ብርክት ዝበሉ ዓመታት ክጭፍልቕዋ እንከለዉ፣ ንሓንቲ ቀይሕ፣ ጻዕዳን ጸሊምን ዝምድራ ጨርቂ ኣብ ማእከላ ብቐጠልያ ሕብሪ ክልተ ከዋኽብቲ ብምቕማጥ እዮም። እታ ሶርያውያን ኣንጻር መግዛእቲ ፈረንሳ ክቃለሱ እንከለዉ ዝልለዩላ ዝነበሩ ካልእ ባንዴራ ግን ቤተሰብ ባሻር ኣልኣሳድ ሰዊሮማ ጸኒሖም። እታ ባንዴራ ብፍላይ ካብ 2011 ንደሓር ተቃውሞ ኣንጻር ውልቀ መላኺ ባሻር ኣልኣሳድ ምስ ተበጋገሰ፣ ህዝቢ ሶርያ ክጥቀመላን ኣርምኡ ክገብራን ተራእዩ። ሶርያውያን ስደተኛታት ኣብ ዓበይቲ ከተማታት ዓለምና ከም ዋሽንግተን ዲሲን ለንደንን እታ ብስም ናይ ሓርነት ባንዴራ ትጽዋዕ ናይ ሰውራ ባንዴርኦም ሒዞም ኣንጻር ጨቋኒ መራሒኦም ይቃለሱ ነይሮም። ባሻር ዕለት 8 ታሕሳስ 2024 ናብ ሩስያ ምስ ሃደመ፣ ኣብ ከተማ ሞስኮ ሩስያ ዝነበሩ ሶርያውያን ናብ ኤምባሲ ሃገሮም ዘሊሎም ብምእታው ንባንዴራ ቤተሰብ ኣሳድ ብምውራድ ንባንዴራ ሓርነት ክሰቕልዋ ተራእዮም። እታ ባንዴራ ኣብ ቀጠልያ፣ ጻዕዳን ጸሊምን ዝምድራ ጨርቂ ኣብ ማእከላ ሰለስተ ቀይሕ ሕብሪ ዘለወን ከዋኽብቲ ዝተቐመጠ እያ። እዘን ሰለስተ ከዋኽብቲ ነተን ኣብ ሶርያ ዝርከባ ሰለስተ ዓበይቲ ዞባታት፣ ማለት ንርእሰ ከተማ ደማስቆ፣ ኣሌፖን ዳይር ኤልዞርን ዝውክላ እየን። ተቃወምቲ ባሻር ኣልኣሳድ ንምንታይ እታ መሰረታዊት ባንዴርኦም ሒዞም ኣንጻር ውልቀ መላኺ ክቃለሱ ከም ዝደለዩ ከብርሁ እንከለዉ፣ ካብ ጸላኢኦም ክፍለዩ ከም ዝደልዩን እታ ጥንታዊት ባንዴራ ሓርነት ከኣ ዝያዳ ትውክለና እያ ኢሎም ከም ዝኣምኑ ይገልጹ። ወላዲ ነዚ ኣብዚ ወርሒ እዚ ናብ ሩስያ ዝሃደመ ውልቀ መላኺ፣ ማለት ሓፊዝ ኣልኣሳድ፣ ኣብ 1980 ቅድሚ 44 ዓመታት እዩ ነዛ ሕጂ ብወግዒ ከም ባንዴራ ሶርያ ኮይና ተገልግል ዘላ ባንዴራ ኣጽዲቕዋ። ሓፊዝ ኣልኣሳድ ነዚ ዝገበረሉ ቀንዲ ምኽንያት፣ እታ ቅድሚ 1980 ዝነበረት፣ ማለት እታ ሎሚ ተቃወምቲ ሒዞማ ዘለዉ ባንዴራ፣ ንዲሞክራስያዊ ስነ ሓሳብ ተተባብዕ ባንዴራ ከም ዝኾነት ስለ ዝእመነላ እዩ። ሓፊዝ ኣልኣሳድ ግን ዓረባዊ ኣተሓሳስባ እዩ ነይርዎ። ኩለን ሃገራት ዓረብ ናብ ሓደ ክመጻን ሕብረት ከካይዳን እውን ሕልምን ሃረርታን ነይርዎ። ነዚ ንምንጽብራቕ እምበኣር ንዕኡ ዝውክል ካልእ ባንዴራ ክሰርሕ ግድን ነይሩ። ቀይሕ፣ ጻዕዳን ጸሊምን ሕብሪ ዝተጠቕመሉ ንሕብረትን ሓድነትን ዓረባውያን ንምግላጽ ክኸውን እንከሎ፣ እተን ክልተ ቀጠልያ ከዋኽብቲ ከኣ ንሶርያን ግብጽን ነተን ኣብ ሕብረት ዓረባውያን ዝኣምና ዝነበራ ሃገራት ንምውካል እዩ። ህዝቢ ሶርያ ግን ልቡ ምስታ ካብ መግዛእቲ ፈረንሳ ንምውጻእ ክቃለስ እንከሎ ተሓንጊጥዋ ዝነበረ ባንዴራ ሰውራ እዩ ነይሩ። ነዚ ከኣ እዩ ልክዕ ኣሳድ ኣብ ዝሃደመሉ እዋን ጎደናታት ደማስቆ በታ ጥንታዊት ባንዴራ ክምልክዕ ተራእዩ። እቲ ብዝሒ ባንዴራታት ኣበይ ከም ዝጸንሐ ዘይፍለጥ እውን ኣብ መላእ ዓለም ነታ ባንዴራ ሶርያውያን ሒዞማ ክስዕስዑ ርኢና። ባሻር ኣልኣሳድ ነታ ኣቦኡ ዘጽንሓሉ ባንዴራ ጥራሕ ዘይኮነ፣ ድሮ እውን ነቲ ዝጭፍልቖ ዝነበረ ህዝቢ ኣይመነኹኻን ብዘስምዕ ቃና ይምለሰካ ኣለኹ ይብል ኣሎ። ትማሊ ምሸት ባሻር ኣልኣሳድ ድሕሪ ናብ ሩስያ ምህዳሙ ንፈለማ እዋን ብመገዲ ቴሌግራም ደሃይ ከም ዝገበረ ይሕበር ኣሎ። ኣብቲ ናይ ባዕሉ መልእኽቲ እዩ ዝተባህለ ናይ ቴሌግራም ጽሑፍ፣ ኣሳድ ዕጡቓት ተቃወምቲ ንርእሰ ከተማ ደማስቆ ምስ ተቖጻጸርዋ፣ ስርሒታት ኲናት ንምምራሕ ናብቲ ኣብ ዞባ ላታኪያ ዝርከብ ወተሃደራዊ መዓስከር ሩስያ ከም ዝኸደን ወተሃደራቱ ግን መዛግቦም ገዲፎም ከይዶም ከም ዝጸንሑ እውን ይጠቅስ። እቲ ኣብ ሕመይሚም ዝርከብ መዓስከር ሩስያ ዕላማ ሓያል መጥቃዕቲ ድሮናት ብምዃኑ፣ እቶም ሩስያውያን ናብ ሞስኮ ከግዕዝዎ ከም ዝወሰኑ ድማ ይዛረብ። ኣብ ከምዚ ዝበለ እዋን ካብ ስልጣነይ ክወርድ ይኹን ዕቑባ ክሓትት ዝሓሰብኩሉ ህሞት ወይ ከምኡ ንኽገብር ብውልቂ ይኹን ብዝኾነ ካልእ ወገን ዝቐረበለይ እማመ ኣይነበረን ክብል እውን ይምጉት። እታ ሃገር ኣብ ኢድ ሽበራ ምስ ወደቐትን ትርጉም ዘለዎ ኣበርክቶ ምግባር ኣብ ዝጠፍኣሉን ዝኾነ ካልእ መርገጺ ዕላማ ዘይብሉ እዩ ዝኸውን ብምባል እውን ንህድምኡ ምኽንያታዊ ከም ዝኾነ ክገልጽ ፈቲኑ። ኣብታ ባሻር ተዓቒቡላ ዘሎ ሩስያ ሎሚ ሓደ ሌተናል ጀነራል ተቐቲሉ ኣሎ። ኣዛዚ ሓይልታት ኒኩለራዊ፣ ኬሚካላውን ባዮሎጂካዊን ኣጽዋር ሩስያ ሌተናል ጀነራል ኢጎር ክሪሎቭ ኣብ ርእሰ ከተማ ሞስኮ ብዝተኻየደሉ መጥቃዕቲ ተቐቲሉ። እቲ ላዕለዋይ ወተሃደራዊ ኣዛዚ ኣብታ ሃገር ዘይደክም ሓርበኛ፣ ንሓቂ ዝቃለስን ንገበናት ምዕራባውያን ኣብ ምቅላዕ ዓብዪ ተራ ዝነበሮን ተገይሩ እዩ ዝረአ። ሃገራዊ ትካል ጸጥታ ዩክሬን ነቲ ኣብ ልዕሊ እቲ ገበነኛ ኲናት ኢሉ ዝኸሰሶ ጀነራል ዝተኻየደ መጥቃዕቲ ባዕሉ ከም ዝፈጸሞ ምንጭታት ሓቢሮም። ጀነራል ኪርሎቭን ሓደ ምስኡ ዝነበረ ተሓጋገዚኡን ካብቲ ኣብ ደቡባዊ ምብራቕ ከተማ ሞስኮ ዝርከብ መንበሪ ገዝኡ እናወጹ እንከለዉ ኣብ ኤሌክትሪክ ስኩተር ብዝተጻወደ ነታጒ ከም ዝተቐትሉ ሰብ መዚ ሩስያ ገሊጾም። እቲ ኣንጻር ምዕራባውያን ሃገራት ዝተጋነነ ጋዜጣዊ መብርሂታት ብምሃብ ዝፍለጥ ጀነራል ኣብ ሪያዛንስኪ ፕሮስፔክት ኣብ ዝበሃል ከባቢ እታ ከተማ እዩ ዝነብር ነይሩ። ሚኒስትሪ ጉዳያት ወጻኢ ብሪጣንያ ኣብ ሓደ እዋን ዓቢ ኣፈኛ ናይቲ ክሬምሊን ዝዝርግሖ ግጉይ ሓበሬታ ምንባሩ ገሊጹ ነይሩ። እንተኾነ ግን ጀነራል ኪርሎቭ ኪኖ ምብታን ፕሮፓጋንዳ ከም ሓላፊ ኣካዳሚ ኒኩለራዊ፣ ኬሚካላዊ፣ ባዮሎጂካውን ሓለዋ ኮይኑ ዘገልገለ እዩ። ኣብ 2017 ድማ ኣዛዚ ኒኩሌራዊ፣ ኬሚካላውን ባዮሎጂካውን ሓለዋ ሰራዊት እታ ሃገር ኮይኑ ተመዚዙ። መንግስቲ ዩክሬን ዛጊት ብዛዕባ ቅትለት እቲ ሩስያዊ ጀነራል ብወግዒ ዝሃቦ መግለጺ የለን። ሚኒስትሪ ጉዳያት ወጻኢ ብሪጣንያ ከም ዝበሎ፣ እቲ ጀነራል ዝእዝዞ ዝነበረ ኣሃዱ ኣብ ዩክሬን ኬሚካላዊ ኣጽዋር ተጠቒሙ ባርባራዊ ግፍዕታት ከም ዝፈጸመ ይገልጽ። ሞስኮ ግን ነቲ ክስታት ክትነጽጎ ምጽንሓ ይዝከር። እንተ ተቓወምቲ ባሻር ኣልኣሳድ ግን ንመጻኢ ደኣ ይጸብቐሎም እምበር ነቲ ውልቀ መላኺ ንሓንሳብን ንሓዋሩን ኣፋንዮሞ እዮም። ነታ ንሃገርና ንህዝብናን ንመጻኢናን ትውክል እያ ዝበልዋ ባንዴራ እውን ካብ ተቐቢራቶ ዝጸንሐት መሰስ ኣቢሎም ኣብ ቃልዕ ኣውጺኦም ኣለዉ። ንዕኦም የማስለና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣወኺ ግና ንመሰለይ ፍትሒ።